لقد جاءكم رسول من أنفسكم عزيز عليه ما عنتم، عزيز عليه ما عنتم حريص عليكم بالمؤمنين رءوف رحيم. الحمد لله وكفى، والصلاة والسلام على النبي المصطفى وعلى آله وصحبه ومن سار على نهجه واقتفى، أما بعد. ክቡራት ሰማዕቲ መደብና፣ ብቐዳምነት السلام عليكم ورحمة الله وبركاته። ኣብዚ መበል 26 ክፋል ታሪኽ ህይወት ነቢና ሙሓመድ صلى الله عليه وسلم፣ እዘን ዝስዕባ ቀንዲ ኣርእስታት ሒዝናልኩም ቀሪብና ኣለና። ቀዳማይ፣ ወፍሪ ኣሰዊቕ ብሓውና ዓብዱሰላም፣ ወፍሪ ዚ ኣምር ብሓውና ሽፋዕ፣ ቅትለት ከዕብ እብኒ ኣልኣሽረፍ ብሓውና ኢማን፣ ወፍሪ ሙሕራን ብሓውና ኣድሃም፣ ተልእኾ ዘይድ እብኑ ሓሪታ ብሓውና ዓብዱልዋስዕ ከነቕርበልኩም ኢና። ሰናይ ምክትታል። ወፍሪ ኣሰዊቕ። ሽርሕታት ጸላእቲ እስላም ዕረፍቲ ነበሮን። ሕጂ ድማ ክልተ ዝተፈላለዩ ናይ ተጻብኦ ምንቅስቓሳት ተበገሱ። እቲ ሓደ ብምምሽጣር ሰፍዋን ቢን ኡመያ ጉጅለ ኣምሰሉታትን ኣይሁዳውያንን ዝተጠጅአ ውዲት ክኸውን እንከሎ፣ ማዕረ ማዕሪኡ ብኣቡ ሱፍያን ዝተመርሐ ወተሃደራዊ መጥቃዕቲ ተዳለወ። ዕላማ ኣቡ ሱፍያን ንስዕረት ቁሬሽ ንምድባስን ነቲ ባይታ ዝዘበጠ ክብሪ ቁሬሻውያን ንምምላስን ዝሃቀነ እዩ። ኣቡ ሱፍያን ድሕሪ ኲናት በድር ፍጹም ኣይደቀሰን። ኣብ ልዕሊ ነቢይ ሙሓመድ ሰለላሁ ዓለይሂ ወሰለምን ብጾቱን ሕነ ከይፈደየ ንጽሬት ኣብዛ ርእሱ ማይ ጥብ ከም ዘየብል መሓለ ጠሓለ። ወተሃደራዊ ልዕልናን ጉብልልነትን ቁሬሽ ከይተረጋገጸ ካብ ዕላምኡ ምዕይ ከም ዘይብል እውን ኣነጸረ። ኣቡ ሱፍያን 200 ሰራዊት ሒዙ ናብ መዲና ገስገሰ። ዘይከም ፈኸርኡ ግና ብጨው ቀትሪ ከጥቅዕ ኣይደፈረን። በንጻሩ ሜላታት ዘረፍቲ ብምጥቃም ንጸላም ጉልባብ ገይሩ ተንቀሳቐሰ። ብለይቲ ሰላሕ ኢሉ ናብ መዲና ብምእታው ናብ ሕያይ ቢን ኣኽጣብ ዝተባህለ ናይ ቀደም ዓርኩ ክኣቱ ፈተነ። እንተኾነ ሕያይ ሳዕቤን ናይቲ ክመጽእ ዝኽእል ሓደገኛ ኩነታት ብምግምጋም ኣዝዩ ስለ ዝፈረሀ ማዕጽኡ ከይከፈተ ክኸደሉ ሓበሮ። ኣቡ ሱፍያን ናብቲ ከም ካልኣይ ኣማራጺ ዝሓዞ ሰላም ቢን መሽካም ዝተባህለ ኣይሁዳዊ ከደ። ሰላም መራሒ ናይቶም በኒ ኣነድር ዝበሃሉ ኣይሁዳውያን እዩ። እዚ ሰብ እዚ ንኣቡ ሱፍያን ናብ ገዝኡ ብምእታው ኣተኣናገዶ። መስተ እናስተየ ድማ ዝርዝራዊ ሓበሬታ ህሉው ኩነታት ኣስነቖ። ኣቡ ሱፍያን ኣብ ድቕድቕ ጸላም ናብ ብጾቱ ብምምላስ ኣብ ወሰን ከተማ መዲና ንዝርከብ ኣልዑሬድ ዝተባህለ ዞባ ከጥቅዑ ንዓሳኽሩ ኣዘዘ። ኣብኡ ንሒደት ኦማት ስየ ብምቑራጽን ብምንዳድን ክልተ ሙስሊሚን ቀቲሎም ብፍጥነት ናብ መካ ተመልሱ። እዚ ፍጻመ እዚ ምስ ተሰምዐ ነቢ ሙሓመድ ሰለላሁ ዓለይሂ ወሰለም ሰራዊት ሙስሊሚን ኣኻኺቡ ንኣቡ ሱፍያን ንምሓዝ ተንቀሳቐሰ። ኣቡ ሱፍያንን ዓስከሩን ግና ድሮ ኣርሒቖም ስለ ዝኸዱ ከርክብዎም ኣይከኣሉን። ዓሳክር ኣቡ ሱፍያን ህድማ ንኽጥዕሞም ጾሮም ንምፍዃስ ስንቆም እናደርበዩ ስለ ዝኸዱ ሙስሊሚን ብዙሕ ሰዊቕ፣ ድሉው ገዓት ወይ ከዓ ሾርባ ስገም ሒዞም ናብ መዲና ተመልሱ። ካብዚ ብምብጋስ እቲ ወፍሪ ወፍሪ ኣሰዊቕ እናተባህለ ይፍለጥ። እዚ ፍጻመ እዚ ድሕሪ ኹናት በድር ክልተ ወርሒ ጸኒሑ ኣብ ወርሒ ዙልሕጃ ናይ ካልኣይ ዓመት ሂጅራ ዘጋጠመ ክኸውን ከሎ፣ ኣብ መዲና ክጸንሕ ብነቢይ ሙሓመድ ሰለላሁ ዓለይሂ ወሰለም ዝተወከለ ድማ ኣቡ ሉባባ ረዲየላሁ ዓንሁ እዩ። ወፍሪ ዚ ኣምር። ኣብ ወርሒ ሙሓረም ናይ ሳልሳይ ዓመተ ህጅራ፣ ቀቢላታት በኑ ሳዕለባህን በኑ ሙሕሪብን ንወሰናስን ከተማ መዲና ከጥቅዓ ወተሃደራተን ከም ዝኣኻኸባ ኣሃዱታት ስለያ ሰራዊት መዲና ኣቃልዓ። ነቢ ሙሓመድ ሰለላሁ ዐለይሂ ወሰለም ነዚ ዘንጠጠየ ሓደጋ ገና ከይተበገሰ ንምቑጻይ፣ ፈረሰኛታትን እግረኛታትን ዝሓዘ 450 ሰራዊት ሒዙ ናብቲ ቦታ ነቐለ። ዑስማን ቢን ዓፋን ረዲየላሁ ዓንሁ ኣብ መዲና ተሪፉ ንኹነታት ሙስሊሚን ክከታተል ተወከለ። ቅድሚ ኹናት ኡሑድ ኣብ ዝተኻየደ ወተሃደራዊ ምንቅስቓሳት ክንድዚ ዝኣክል ሰራዊት ሒዙ ክወፍር እዚ ፋልማዩ ነበረ። ኣብ ጉዕዞ እንከለዉ ሓደ ጁባር ዝስሙ ወዲ ቀቢላ በኑ ሳዕለባ ረኸቡ። ንሱ ነቢ ሙሓመድ ሰለላሁ ዐለይሂ ወሰለም ባዕሉ ብዝገበረሉ ጻውዒት ወይ ዳዕዋ ኢስላም ስለ ዝተቐበለ፣ ኣብ ሰራዊት ሙስሊሚን ተጸንቢሩ መራሕ መንገዲ ብምዃን ኣገልገለ። እቲ ዝተኣኻኸበ ሰራዊት ጸላኢ ምምጻእ ሰራዊት ሙስሊሚን ምስ ሰምዐ፣ ሸበድበድ እናበለ ናብቶም እምባታት ተበታተነ እሞ ብቕጽበት ተሰወረ። ሙስሊሚን ናብቲ ቦታ ምስ በጽሑ፣ ክሳዕ መወዳእታ ወርሒ ሰፈር ናይ ሳልሳይ ዓመተ ህጅራ ማይ ዚ ኣምር ተባሂሉ ኣብ ዝፍለጥ ቦታ ዓስኪሮም ወርሑ። እዚ ዝተገብረሉ ምኽንያት፣ ሙስሊሚን ንጸላእቶም ዘርዕዱ ሓያላት ምዃኖም ንበደዊን ኣዕራብ መልእኽቲ ንምትሕልላፍ ነበረ። ቅትለት ከዓብ ቢን ኣልኣሽረፍ። ከዓብ ቢን ኣልኣሽረፍ ሓደ ካብቶም ኣንጻር ኢስላምን ሙስሊሚንን ልዑል ክርሃት ዝነበሮም ኣይሁዳውያን እዩ። ንሱ ንመልእኽተኛ ኣላህ ሰለላሁ ዐለይሂ ወሰለም ኣብ ዝጎድእ ተግባራት ካብ ምስታፍ ድሕር ዘይብል ክኸውን ከሎ፣ ኩሎም ወገናት ኣንጻር ኢስላም ኲናት ክእውጁ ብዘይ ምስልካይ ይጉስጉስ ነበረ። ብቀቢልኡ ወዲ ቀቢላ ጣኢ እንተኾነ፣ ብወገን ኣዲኡ ግና ካብ በኑ ኣነዲር እዩ ዝውለድ። ሃብታም በዓል ጸጋ፣ ውሩይ ገጣምን መልክዐኛን ምንባሩ እውን ይጥቀስ። ኣብቲ ኣብ ደቡባዊ ምብራቕ መዲና ዝርከብ ዞባ በኑ ኣነዲር ኣብ ዘጋይጽ ዕርዲ ተመቻቺኡ ዝቕመጥ ዝነበረ ሰብ እዩ። ከዓብ ወረ ስዕረት ቁረይሽ ንፈለማ እዋን ምስ ሰምዐ ምእማን ሰኣነ። ኣንታ ሓቂ ድዩ? እቶም ልኡላን ኣዕራብን ነጋውስ ደቂ ሰብን ዝኾኑ ሹማምንቲ ቁረይሽሲ ተቐቲሎም? ሙሓመድን ብጾቱን ብሓቂ ነዚ ፈጺሞሞ እንተኾይኖም፣ ካብ ብህይወት ምንባር ሞት ይሓይሽ እናበለ ሃውተተ። ሓቅነት ናይቲ ወረ ምስ ተረጋገጸ፣ ናይ ግጥሚ ክእለቱ ተጠቂሙ ንመልእኽተኛ ኣላህ ሰለላሁ ዐለይሂ ወሰለም ዘቋናጽብ፣ ንቁረይሽ ዝውድስን ውግእ ዘለዓዕልን ቅኒታት ብምድራስ ናብ ህዝቢ ኣቕረበ። ኣብ መዲና ኣንጻር ሙስሊሚን ሕማቕ ስምዒታት ክፍጠር ምጉስጓሱ ከይኣክል፣ ናይ ኲናት ሓዊ ዝውልዓሉ ኩነታት ንምድህሳስ ናብ ማካ ተጓዕዘ። ኣብኡ ነቲ ርኹስ ግጥምታቱ እናቕረበ ስምዒት ሰባት ኣረሳሰነ። ንኹነታቱ ዘስተውዓለ ኣቡ ሱፍያንን ካልኦት ሙሽሪኪንን፣ ንዓኻ ናትና ሃይማኖት ዶ ወይስ ናይ ሙሓመድን ብጾቱን እምነት እዩ ባህ ዝብለካ? ከም ኣይሁዳዊ ሰብ መጠን ዝምባሌኻ ኣበየናይ እዩ? ካብ ክልቴና ናብ ሓቂ ዝተመርሐ ወገንከ ኣየናይ እዩ ትብል? በልዎ። ንሱ ድማ፣ እቶም ጣዖታውያን ዝለዓሉን ዝያዳ ናብ ሓቂ ዝተመርሑን ምዃኖም ዝጠቅስ ምላሽ ሃቦም። ነዚ ኣመልኪቱ ልዑል ኣላህ ስብሓንሁ ወተዓላ ከምዚ ይብል። ألم تر إلى الذين أوتوا نصيبا من الكتاب يؤمنون بالجبت والطاغوت ويقولون للذين كفروا هؤلاء أهدى من الذين آمنوا سبيلا. መብርሂ ትርጉም፣ ነቶም ገለ ክፋል ናይቲ መጽሓፍ ዝተዋህቡ ኣይሁድ ኣይረኣኻን ዲኻ? ንሳቶም ብማሪትን ጣዖትን ይኣምኑ። ነቶም ዝኸሓዱ ድማ ንመንገዲ ኣላህ ብዝምልከት ንሳቶም፣ ማለት እቶም ከሓድያን ዝያዳ እቶም ምእመናን ናብ ቅኑዕ ዝተመርሑ እዮም ይብልዎም። ሱረቱ ኒሳእ። ብድሕሪ እዚ ናብ መዲና ተመሊሱ ብመልክዕ ብዕሉግ ግጥምታት ፍቕርን ደርፍታትን ንኣንስቲ ሰሓባ ከጸልም ጀመረ። ከዓብ ዝኽተሎ ዝነበረ ኣገባብን ፕሮፓጋንዳዊ ዘመታትን በብእዋኑ እናሓየለ ስለ ዝኸደ፣ ኣብ መወዳእታ ክትጽመሞ ናብ ዘይክእል ደረጃ በጽሐ። ስለ ዝኾነ፣ ነቢይ ሰለላሁ ዐለይሂ ወሰለም ስጉምቲ ክወስደሉ ስለ ዝወሰነ፣ ንሰሓባ ኣኪቡ፣ ንከዓብ ቢን ኣልኣሽረፍ መን ክቕንጽሎ ይኽእል? ምኽንያቱ ብዛዕባ ኣላህን መልእኽተኛኡን ርኹስ ቃላት እዩ ዝዛረብ ዘሎ በሎም። ሙሓመድ ቢን መስለማ፣ ዓባድ ቢን በሺር፣ ኣልሓሪስ ቢን ኦስ፣ ኣቡ ዓባስ ቢን ጃብር፣ ከምኡውን እቲ ብኣቡነ ኢላህ ዝፍለጥ ሰልካም ቢን ሰለማ፣ ኣላህ ይርደየሎም፣ ነቲ ዕዮ ክፍጽምዎ ፍቓደኛነቶም ገለጹ። ብኣደ ጥቡነት ወይ ሚን ረዳዓ፣ ሰልካም ቢን ሰለማ ሓዉ ንከዓብ ቢን ኣልኣሽረፍ እዩ። ሙሓመድ ቢን መስለማ ከኣ ኣዛዚ ናይታ ጉጅለ ኮይኑ ተመዘዘ። ንቕትለት ከዓብ ቢን ኣሽረፍ ኣመልኪቱ ኣብ ዝትረኽ ዛንታ፣ ነቢይ ሰለላሁ ዐለይሂ ወሰለም መን ይቐትሎ ኢሉ ምስ ሓተተ፣ ሙሓመድ ቢን መስለማ ከምዚ በለ፣ ኦ መልእኽተኛ ኣላህ ሰለላሁ ዐለይሂ ወሰለም፣ ኣነ ክውግዶ ትደሊ ዶ? እወ፣ መልእኽተኛ ኣላህ ሰለላሁ ዐለይሂ ወሰለም ምስ መለሰ፣ እምበኣር ከም መተኣታተዊ ሜላ ሓደ ሓደ ዘረባታት ክዛረቦ ኣፍቅደለይ። ይጠቅም እዩ ዝበልካዮ ቃል ተዛረብ። ብድሕሪ እዚ ሙሓመድ ቢን መስለማ ናብ ከዓብ ብምኻድ ከምዚ በሎ፣ ኣንታ እዚ ሰብኣይ እምበር ሎምስ ካባና ምጽዋት ወይ ሰደቓ ክእክብ ደልዩ። እዚ ነገር እዚ ኣብ ዓቢ ሽግር እዩ ኣውዲቕና ዘሎ። ከዓብ ነቲ ክሰምዖ ባህ ዝብሎ ዘረባ ምስ ሰምዐ፣ ወረ ጌና፣ ወላሂ ካብኡ ዝገድድ ሽግር ክመጸኩም እዩ በሎ። ሙሓመድ ቢን መስለማ ደጊም፣ ሕጂ ናብ ነብሎ የብልናን፣ ሓንሳብ ተኸተልቱ ኮይንና ኢና። ጉዳዩ ናበይ ገጹ ከም ዘብል ከይረኣና ክንጠልሞ ኣይንደልን። የግዳስ ንግዚኡ ለቓሕ እንተትርእየለይ ጽቡቕ ነይሩ በሎ። ከዓብ፣ እሞ እንታይ ትሕጃ ተትሕዝ? ክብል ሓተተ። ሙሓመድ ቢን መስለማ፣ እንታይ ኢኻ ትደሊ? እቲ ብዕሉግ ኣይሁዳዊ ብጭካነን ብዘይ ሕንከትን፣ ኣነ ኣንስትኹም እየ ከም ትሕጃ ክሕዘን ዝደሊ ክብል ጠለቡ ኣቕረበ። ሙሓመድ ቢን መስለማ ብመልሲ ከዓብ መስመሩ ከይሰሓተ ብትዕግስቲ ኣዘራረቦ። ነዚ ዳሕረዋይ ሕቶኡ ከኣ ከምዚ ክብል መለሰሉ፣ ንስኻ ናይ ህዝቢ ዓረብ ዝመልክዐ ሰብ ዶ ኣይኮንካን? እሞ ከመይ ኢልና ኣንስትና ነትሕዘካ? ከዓብ፣ እሞ ደቅኹም ኣትሕዙ ክብል ካብኡ ዝበኣሰ ጠለብ ኣቕረበ። ሙሓመድ ቢን መስለማ፣ እዚ ንዓና ጸርፊ እዩ። ጽባሕ ንግሆ ሓደ ካብ ደቅና እዚ ቆልዓ እዚ ከም ትሕጃ ብክልተ ዊሳቕ ተምሪ ተታሒዙ ነይሩ ክበሃል ኣይንደልን ኢሉ ድሕሪ ምምላስ፣ ኣብ ክንድኡ ዕጥቅና ከነትሕዘካ ፍቓደኛታት ኢና በሎ። ከዓብ ድማ ብኡ ተሰማምዐ። ብድሕሪ ሙሓመድ መስለማ፣ ሰልካም ቢን ሰላማ ማለት ኣቡነ ኢላህ ድማ ንተመሳሳሊ ዕላማ ናብ ከዓብ ብምኻድ ኣዘራረቦ። ኣብዚ ዳሕረዋይ ርክብ እውን ብተመሳሳሊ ኣርእስትታት ኣልዒሎም ተዘራረቡ። ኣቡነ ኢላህ ዝወሰኾ ነገር እንተነበረ፣ ልክዕ ከምኡ ዝተሸገሩ ብጾት ከም ዘለውዎ፣ ንሳቶም እውን ብምስጢር ከዓብ ክዘራረቡ ድሌት ከም ዘለዎም ጠቐሰሉ። ከዓብ ዝዓጠቑ ሰባት መጺኦም ከዘራርብዎ ስለ ዘይተቓወመ፣ ውጥን መሓመድ ቢን መስለማህን ኣቡ ነኢላህን ዕዉት እዩ ነበረ። ዕለት 14 ረቢዑል ኣወል ናይ ሳልሳይ ዓመተ ሂጅራ፣ መሬት ምስ ጸልመተ፣ እቶም ነቲ ስርሒት ክፍጽሙ ዝተመደቡ ሰሓባ ንነቢ ሰለላሁ ዐለይሂ ወሰለም ተሰናቢቶም ብስም ኣላህ ተበገሱ። መልእኽተኛ ኣላህ ሰለላሁ ዐለይሂ ወሰለም ከኣ ኣላህ ዓወት ክህቦም ዱዓ ገይሩ ኣፋነዎም። እቶም ሰባት ናብቲ ከዓብ ዝቕመጠሉ ምልኩዕ ግምቢ ተጸግዑ። ኣቡ ነኢላህ ድማ ናብኣቶም ክወርድ ተደሃዮ። እንተኾነ ሰበይቱ ኣብቲ ከውታ ለይቲ ንግዳም ንኸይወጽእ ኣጠንቀቐቶ። "ተመለስ፣ ኣብዚ ሰዓት እዚ ናበይ ትወጽእ ኣለኻ? ድምጺ ቅትለት ምስ ነጠብጣባት ደሙ ይፍለጠኒ ኣሎ" በለቶ። ንሱ ግና ኣይሰምዓን። ስብእንኡ ከንጸባርቕ ዝደለየ ይመስል ብልዑል ሓበን፣ "መሓመድ ቢን መስለማህን እቲ ምሳይ ሓንቲ ጡብ ጠብዩ ዝዓበየ ሓወይ ኣቡ ነኢላህን እንዳኣሎም፣ ደሓር ከኣ ሓደ ጭዋ ሰብኣይ ዋላ ብጭማራ ይሰንጠቕ፣ ብለይቲ እንተተጸዊዑ ክወጽእ ጥራሕ እዩ ዘለዎ" ኢልዋ ኣብ ርእሱ ጨና ተለኽዩ ሃነን እናበለ ካብ ዕርዱ ወረደ። ገና ከይተጸግዖም ከሎ ኣቡ ነኢላህ ንብጾቱ ከምዚ በሎም፣ "ዝጨንዎ ዘለኹ መሲለ ኢደይ ናብ ርእሱ ክሰድድ እየ እሞ፣ ቀጥ ኣቢለ ምስ ሓዝክዎ ንስኻትኩም ዕማምኩም ፈጽሙ።" ከዓብ ናብኣቶም ብምምጻእ ምስኦም ተጸንበረ። እንተኾነ ንኣስታት ሓደ ሰዓት ዝኸውን ዕላል ከፊቶም ወጃዕ በሉ። ናይ ፍጻሜ ሰዓት ምስ ኣኸለ፣ ኣቡ ነኢላህ ኣብቲ ብርሃን ወርሒ ዘገም እናበሉ ክናፈሱ ሓሳብ ኣቕረበ። ከዓብ ከይተፈለጦ ካብ ከባቢኡ የርሕቕ ምህላዉ ከየስተብሃለ እናዕለለ ምስኣቶም ተጓዕዘ። ኣቡ ነኢላህ፣ "ኣዝዩ ጥዑም ጨና ኢኻ ትጨንወኒ ዘለኻ። ከም ሎሚ ርእየካ ኣይፈልጥን" በሎ። ከዓብ በቲ ወደሳ ባህ በሎ። "ካብ ኣዋልድ ዓረብ እታ ጥዑም ዝጨና እመቤት እኳ እያ ምሳይ ዘላ" ክብል ብሓበን መለሰ። ኣቡ ነኢላህ ብምቕጻል፣ "ንጥዑም ሽቶ ርእስኻ ክጨኑ ግዳ ኣፍቅደለይ" በሎ። ከዓብ ስለ ዘፍቀደሉ፣ ንርእሱ ሒዙ ጨንኡ ዘስተማቕር ዘሎ መሰለ። ቀጺሉ ብኣድናቖት፣ "በጃኻ ሓንሳብ ኣድግመኒ" በሎ እሞ፣ ምስ ፈቐደሉ፣ ንርእሱ ኣጽኒዑ ብምሓዝ ንብጾቱ፣ "እንሆ እዚ ተጻይ ኣላህ፣ ሃየ ሕጂ ዕማምኩም ፈጽሙ" በሎም። ተልእኾኦም ንምፍጻም ብኣስያፋቶም ኣጥቅዕዎ። ንሱ ከኣ ብብርቱዕ ድምጺ እናኣወየ ምድሪ ተሰጥሐ። እንተኾነ፣ ሓደ ካብኣቶም ዝነበረ ኣልሓሪስ ቢን ኦስ ብጌጋ ተወጊኡ ብብርቱዕ ይደሚ ስለ ዝነበረ፣ ተሰኪሞም ወሰድዎ። በቂዕ ኣልቀርቀድ ኣብ ዝተባህለ ቦታ ምስ በጽሑ፣ "ኣላሁ ኣክበር" እናበሉ ጨርሑ። ነቢ ሰለላሁ ዐለይሂ ወሰለም ድምጾም ምስ ሰምዐ፣ ነቲ ጸላኢ ኣላህ ብምውጋድ ተልእኾኦም ከም ዝፈጸሙ ፈለጠ። ኣብ ጥቕኡ ምስ ቀረቡ፣ "أفلحت الوجوه، ውጁህኩም ትርኢትኩም ፍሱህ እዩ ዘሎ" በሎም። ንሳቶም ከኣ፣ "ናትካ እውን ከምኡ፣ ኦ መልእኽተኛ ኣላህ" በልዎ። ርእሲ ናይቲ ግቡዝ ተጻይ ኣላህ ዝነበረ ከዓብ ድማ ኣርኣይዎ። ኣላህ ዓወት ስለ ዝሃቦም ምስጋንኡ ኣብጽሐ። ነቲ ብጌጋ ዝተወግአ ኣልሓሪስ ከኣ ኣብቲ ዝደሚ ዝነበረ ኣካሉ ቱፍ ቱፍ በለሉ። ኣልሓሪስ ብቕጽበት ሓወየ። ኣይሁድ ሞት ናይቲ ግቡዝ እምባገነኖም ከዓብ ቢን ኣልኣሽረፍ ምስ ሰምዑ ኣዝዮም ረዓዱ። እቲ ከም ከውሒ ዝምትራሩ ልብታቶም ተሸበረ። መልእኽተኛ ኣላህ ሰለላሁ ዐለይሂ ወሰለም ብፍርሂ ዘይኮነ፣ ብዓቢ ልቦና ይጽመሞም ከም ዘለውን ከስተውዕሉ ተገደዱ። ልዝብን ተግሳጽን ባይታ እንተስኢኑ፣ ከም ናይ መወዳእታ ኣማራጺ ሓይሊ ንምጥቃም ክግደድ ከም ዝኽእል ተረድኡ። ስለ ዝኾነ መራሕቶም ዝኾነ መልሰ ግብሪ ካብ ምውሳድ ተቖጠቡ። በንጻሩ በቲ ዝኣተውዎ ውዕላት ተቐይዶም ይኸዱ ምህላዎም ብኣምሰሉይነት ከርእዩ ፈተኑ። በዚ ድማ ሙስሊሚን ካብ ውሽጣዊ ተጻብኦታት ንእሽቶ ዕረፍቲ ረኸቡ። በቲ ዝተረኽበ ተዛማዲ ዘቤታዊ ሰላም ኣድህቦ ነቢ ሙሓመድ ሰለላሁ ዐለይሂ ወሰለም ናብቲ ብሸነኽ መካ ዝነፍስ ዝነበረ ኣዝዩ ሓደገኛ ኩነታት ዘንበለ። ወፍሪ ቡሕራን። ኣብ ወርሒ ረቢዑ ታኒ ናይ ሳልሳይ ዓመተ ሂጅራ፣ ነቢ ሙሓመድ ሰለላሁ ዐለይሂ ወሰለም 300 ተቓለስቲ መሪሑ ናብ ቡሕራን ወፈረ። ኣልፍሩዕ ኣብ ዝተባህለ ዞባ ናይ ቡሕራን ከኣ ክሳዕ ወርሒ ጅማዱል ኡላ ሳልሳይ ዓመተ ሂጅራ ጸንሐ። ዕላማ እዚ ወፍሪ ከባብያዊ ጸጥታ ንምክትታል ዝተገበረ ክኸውን ከሎ፣ ኣብ መስርሕ ዘጋጠመ ግጭት ድማ ኣይነበረን። ተልእኾ ዘይድ ቢን ሓሪሳ። እዚ ተልእኾ እዚ ቅድሚ ኲናት ኡሑድ ካብ ዘጋጠሙ ፍጻሜታት እቲ ኣዝዩ ዕዉት ወፍሪ እዩ። ኣብ ወርሒ ጀማዲ ታኒ ናይ ሳልሳይ ዓመተ ሂጅራ ድማ ኣጋጠመ። ክረምቲ ግዜኡ ሓልዩ ደበኽ በለ። እዚ ወቕቲ እዚ ቃፍላያት ንግዲ ቁረይሽ ናብ ምድረ ሻም ዝጓዓዝሉ እዋን እዩ። መነባብሮ ህዝቢ መካ ብቐንዱ ኣብ ንግዲ ዝተመርኮሰ ብምዃኑ፣ ቃፍላያቶም ጽዒኖም ኣብ እዋን ክረምቲ ናብ ምድረ ሻም፣ ኣብ እዋን ሓጋይ ድማ ናብ ምድረ ሓበሻ ወይ ኣቢሲንያ ይጓዓዙ። ይኹን ደኣ እምበር፣ በቲ ድሒሩ ዝተኸስተ ምዕባለታት መስመር ጉዕዞኦም ኣብ ሓደጋ ኣተወ። ከምቲ ናይ ቅድሚ ሕጂ፣ ሕቖኦም ዝሰብር ወተሃደራዊ መጥቃዕቲ ሙስሊሚን ከየጋጥሞም ሰግኡ። ንዕኡ ንምውጋድ ኣማራጺ መስመራት ጉዕዞ ሃሰው በሉ። እቲ ጉዳይ ኣዝዩ ዓቢ ስለ ዝኾነ፣ ባይቶ ጸዊዖም ዘተይሉ። ካብቲ ኣብ ልዕሊኦም ዘንጠጠየ ቁጠባዊ ክርደና ዘምልጡሉ እንኮ መንገዲ፣ እቲ ብነጅድ ኣቢሉ ናብ ዒራቕ ዘምርሕ ንግዳዊ መስመር ምዃኑ ተሰማምዑ። ንዕኡ ክጥቀሙ ድማ ወሰኑ። እዚ መንገዲ እዚ ኣመና ነዊሕ ኣብ ርእሲ ምዃኑ፣ ንቁረይሻውያን ሓድሽን ዘይተለምደን እዩ። ብዝኾነ፣ ሰፍዋን ቢን ኡመያ ብሓባሪ መንገዲ ፋራት ቢን ሓያን እናተሓገዘ ነቲ ቃፍላይ መሪሑ ክጓዓዝ ጀመረ። ወረ ናይቲ ቁረይሽ ዝገበርዎ ኣኼባ ብመንገዲ ኑዐይም ቢን መስዑድ ኣል-ኣሽጀዒ ልሒኹ ወጸ። ንሱ መስተ ሰትዩ ምስ ሰኸረ፣ ነቲ ምስኡ ኮይኑ ዘዕልል ዝነበረ ሱለይጥ ቢን ኣን-ኑዕማን ብዝርዝር ኣዕለሎ። ሱለይጥ ነቲ ኣገዳሲ ሓበሬታ ሒዙ ናብ መዲና ተመርቀፈ እሞ፣ ነቲ ውዑይ ሓበሬታ ናብ ነቢይ ሰለላሁ ዐለይሂ ወሰለም ኣብጽሖ። ነቢይ ሙሓመድ ሰለላሁ ዐለይሂ ወሰለም ብቕጽበት 100 ፈረሰኛታት ብምድላው፣ ንቃፍላይ ቁረይሽ ዓጊቶም ክማርኽዎ ኣዋፈሮም። ዘይድ ቢን ሓሪሳ ኣል-ከለቢ ረዲየላሁ ዐንሁ ከኣ መራሒኦም ኮይኑ ተመደበ። ዘይድ ብፍጥነት እናተጓዓዘ ገስገሰ። ነቲ ቃፍላይ ኣል-ቀርዳህ ኣብ ዝተባህለ ቦታ ምስ በጽሐ ኣርከብዎ። እቲ ፍጻሜ ነቶም ኣምለኽቲ ጣኦት ኣዝዩ ሃንደበታዊ ነበረ። ንኣግማሎም ማይ ከስትዩ ናብቲ ሩባ ምስ ወረዱ፣ ዘይተጸበይዎ ሓደጋ ወደቖም። ዘይድን ብጾቱን ነቲ ቃፍላይ ብምኽባብ ንሓባሪ መንገዶም ማረኽዎ። ሰፍዋንን ሓለውቱን ግና ብዘይ ዝኾነ ተቓውሞ እግረይ ኣውጽእኒ ኢሎም ሃደሙ። እቲ 100,000 ዲርሃም ዝግመት ብሩርን ዝተፈላለየ ስኑዕ ኣቕሓታትን ዝሓዘ ንብረት ድማ ተማረኸ። ከምቲ ልሙድ፣ ሓደ ሕምሲት ንነቢይ ሰለላሁ ዐለይሂ ወሰለም ምስ ተፈለየ፣ እቲ ዝተረፈ ናብቶም ተቓለስቲ ተኸፋፈለ። ፋራት ቢን ሓያን ከኣ ብገዛእ ፍቓዱ ኢስላም ምቕባሉ ገለጸ። ድሕሪቲ ኣብ ኲናት በድር ዘጋጠሞም ስዕረት፣ ቁረሻውያን በዚ ፍጻሜ እዚ ዘንጸራሩ ጽፍዒት ተቐበሉ። ናይ ሓድሽ መስመር ጉዕዞ ውጥኖም ስለ ዝፈሸለ፣ ጓሂ፣ ጭንቀትን ሓዘንን ወረሮም። እቲ ቁጠባዊ ክርደና ጌና ጸኒዑ ክቕጽል ምዃኑ እውን ተገንዘቡ። ሕጂ ኣብ ኢዶም ክልተ ኣማራጺታት ጥራሕ እዩ ዘሎ። ሓደው ንከንቱ ጃህራን ትዕቢትን ገዲፍካ፣ ነቲ ሓድሽ ኩነታት ብምቕባል ምስ ሙስሊሚን ብሰላም ምንባር፣ ወይ ድማ ነቲ ኣብ መዲና ተወሊዱ ዝዓኾኸ ወተሃደራዊ ሓይሊ ንሓንሳብን ንሓዋሩን ደምሲስካ ዝናኻን ክብርኻን ምምላስ። ምርጫ ቁረይሽ ከኣ እቲ ካልኣይ ኣማራጺ ነበረ። ፈጣንን ቅጽበታውን ሕነ ናይ ምፍዳይ ስምዒታት ኣብ መላእ መካ ተጎሃሀረ። ንሱ ዝወለዶ ምንቅስቓሳት ድማ ቀጥታዊ መበገሲ ኲናት ኡሑድ ክኸውን ከኣለ። ናይ ሎሚ ዘለና ትሕዝቶ ኣብዚ ይፍጸም። ስጋብ ኣብ ዝመጽእ ብሰላም እንራኸብ ደሓን ቀንዩ። ወሰላሙ ዓለይኩም ወረሕመቱላሂ ወበረካቱ።